ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እሞ ናብ እስር ቤት ከይድካ ርኢኻዮ ዶ? ኣይኮንኩን፣ ምስ መጻእኹዎ ናብዚ እንድያ ተኣሲረ። ተጋሩ ኸዓ ጸጊቦም ኣለዉ፣ ሕጂ ንኣሕዋትና ሃርምዎም ኣለዉ እንታባት ኢሎምኻ። እንታይ ኮይኖም? ናይ ጸይቂ ቪድዮ እናረኣየ ዝውዕል መራሒ ይህሉ፣ ናብ ዝርዝር ክኣቱ ኣይደልን። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ረማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ሶ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድሚ ቪድዮና ምተና ግን ነዚ ሓድሽ ዲኹም? ንምንታይ እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና ካብ መጀመር ክኾነና ብዚኣ ንጀምር። እሺ ኣሕዋት፣ ኣብዚ ማታ ኢሎና ኣሎ ፍቕሪ ሒዙኒ። እሺ። ረወ። ዋ። ሰሓቒ። መረሰማይ። ስናጅዎ። ብሱሩ ክትስሕቂ ከለኹማ ውሽጠይ ፍርስ ዝብል። እንተኾይኑ? እንታይ ፈሊጠ? ግን ዝኾነ ብልሓት እኒኦ። ናይ ምንታይ ብልሓት? ፍቕሪ። እንታይ እሞ ክብሎ? ከመይ ኢለ እየ እሞ ክደፍር? እንታይ ዲኻ ኮንካ? ግን ምሳኺ። ምሳይ እሞ እንታይ? ምሳኺ። መረሳ ግን ደሕና ዲኻ እኒኻ? ምሳይ እሞ እንታይ? ወረ ሒዙኒ። ውይ መረሰዋይ፣ ብጣዕሚ ይቅርታ። ሽግር የብሉ። ዝልበልካዮ ነገር ግን ብስሩ ከይትሓስቦ። ሃፍተይ ቸኩልኺ፣ ቸኩልኺ። ደሓር ዘይትብልዮ ማለት ደሓር ጽባሕ ዋላሲ ዝበልካዮስ ኣይኮነን። ዘይትብልዮ ሽቱ። ኣብ ምቕጻል ዝሓወይ ዓቕምኻ ኣፍቅር እሺ፣ ዓቕምኻ ንእሽተይ። እሳ ሓደ። እንታይ ኢሉና ኣሎ እዚ? ኣበይ ኢና ንፈልጦ? እሺ። ነዚ ወዲ እዚ ዘይፈልጦ ኣሎ ኣይብልን እየ፣ ግን ንእሽተይ ታሪኽ ብዛዕባ እዚ ወዲ ክነግረኩም። እዚ ወዲ እዚ መን እዩ? ኣብ ዝሓለፈ ግዜ ብዛዕባ ኣልበርት ኣምጺኤልኩም ነይረ፣ ናይዚ ወዲ እዚ ከኣ ኣምጻልና ስለ ዝበልኩምኒ ብጠለብኩም መሰረት ናይዚ ወዲ እዚ ታሪኽ ሒዘልኩም መጺአ ኣለኹ። ተኸታተሉ። ነቢል ሰብቲ ዝተባህለ እዚ ተወላዲ ኣልጀራዊ በዛ ቪድዮ እዚኣ ኢና ንዝክሮ። ሓጺር መሳጢ ዛንታ። እዛ ቪድዮ እዚኣ ብኸመይ ኣጋጢማ፣ ብኸመይ ኣኸ ኣብዚ ሕጂ እዋን ቪራል ኮይና ዘላ? ንድሕሪት ተመሊስና ኣብ 2013 ኣብ ገለ ጸብጻባት ከኣ ከባቢ 2014 ብዓረበኛ ቅዲ ኣመሪካ ኣይዶል ድፍለጥ ኣብኡ ቀሪቡ። እቲ ኦዲሽን ኣብ ቤሩት ኮይኑ፣ ንሱ ነታ ሸል ካሊድ ሻም፣ እታ ኣዝያ ከባድ ደርፊ ልዑል ብቕዓት ትሓትት፣ ሒዝዋ እዩ ቀሪቡ ኣብቲ ኣይዶል ክደርፈሎም ማለት እዩ። ኣብ ክንዲ ዕቱብ ምርኢት ዘቕርብ፣ ከምዚ ኩሉ ግዜ ንሪኦ ኣብ ክንዲ ምጅማሩ ብቕጽበት ክቋጻጸሮ ዘይክእል ሰሓቕ፣ ከምኡ እውን እቶም ደያኑ እውን ክቋጻጸርዎ ዘይክእሉ ሰሓቕ ተኸሲቱ። ልክዕ ከምዚ ንሪኦ ዘለና ማለት እዩ። ደያኑን ተዓዘብትን ሰሓቖም ምቁጽጻር ስኢኖም እቲ ኦዲሽን ናብ ኮሜዲ ቀይሮሞ ይርከቡ። ድሕሪ እዛ ሁመት እዚኣ እዚ ወዲ ከም ደራፋይ ክስጉም ኣይከኣለን። እንተኾነ ግን እታ ክሊፕ ኣብ ኢንተርነት ተፈንጂራ፣ ማለት ዘይጥቀመላ ሰብ ዳርጋ ሕጂ የለን ክንብል ኣይንኽእልን። ሓበሻ ኩልና ንጥቀመላ፣ ኩላ ዓለም ዝጥቀመላ ክሊፕ ኣዝያ መስሓቕ፣ ንዕኡ ከኣ እታ ኣዝያ ዘፍለጠቶ ክሊፕ ኮይና ነዚ ወዲ ከም ዝዝከር ትገብር። ነቢል ድሕሪ ዓመታት ብኻልእ ዘዘናግዕ ቪድዮ ተመሊሱ ኣብ ኢንስታግራም እዩ ሓይሉ። ኣብዚ ሕጂ እዋን ልዕሊ 2 ሚልዮን ፎሎወር ኣብ ኢንስታግራም ኣለዎ። እዚ ሰብ እዚ ዘዘናግዕ ቪድዮታት የቕርብ እዩ። ክንዲ እዛ ቪድዮ እዚኣ ግን ስጋብ ሕጂ ዝተረኣየሉ እኳ እንተዘይሃለወ፣ እታ ቀንዲ ተፍልጦ ቪድዮ እዛ ኩሉ ግዜ ንሕና ንጥቀመላ፣ ኩሉ ህዝቢ ዓለም ዝጥቀመላ እያ። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። እዚ ወዲ ዘይትፈልጦ ሰባት ኣለኹም ኢለ ኣይሓስብን። ምኽንያቱ እዛ ነገር ኩሉ ሻዕ ኢና ንሪኣ። ደርፊ ክደርፍ ኢሉ መፂኡ ሰሓቕ ቀዲሙ፣ ካብኡ ብጣዕሚ ቫይራል ወፂኡ እዚ ቪድዮ። ብምቕፃል እንታይ ድዩ ተዓዚቦ መሲልኩም? ከምዚ እንታይ ከም ዘፈምሰካ፣ እንታይ ከም ዝልውጠካ ሲ ኣይትፈልጦን። ካሊእ ዝሓሰብካ ብካሊእ ኣብ ካሊእ ትበፅሕ። ስለዚ ከምኡ ይፍጠረልኩም ዞም ኣሕዋተይ፣ ኣይዞኹም። እሺ፣ ኣብዚ ማታ ይብለና ኣሎ፣ ኣቦ ሸሞንተ ቆልዑ እየ። እሺ። ጠኒሰ ኣለኹ። ጠኒሰ? ካብ መን ጠኒስኪ? ዋ! ምስ መን እየ ዝኸይድ ነይረ? ምሳኻ ዶ ኣይኮንኩን? ማዕረይ፣ ሕጂ ኣገባብና ንሓዝ። ጥንሲ ወዲ ጥንሲ ንዓይ ከይተስምዕኒ። ወይ ኣታ ብርሃን፣ ከምዚ ኣሪና ነይርና ኣነ ንስኻ። ኖ፣ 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 ንዕባ፣ ንዕባ፣ ናይ ሓንቲ መዓልቲ እሞ ናይ 5 ደቂቕ ገለ መለ፣ ንዕባ፣ ዋ፣ ሳክት ፋራ፣ ዋ፣ ንዕባ ደይኮን ኣይዛረብ፣ ዋ። እውይ፣ ኣነ እንታይ እየ ደኣ ድገብሮ? እውይ፣ ኣነ እንታይ እየ ድብሎም? እዞም ስድራይ ደኣ እንታይ ኢና ንገብሮ? ስምዕኒ ክነግረኪ፣ ኣነ ወላ ሓንቲ ብዛዕባ እዚ ኣይግድሰንን እንድዩ። ድሓር ኣነ በዓል ሓዳር ኣቦ ሸሞንተ ቆልዑት እየ። እንታይ ሸሞንተ? ሸሞንተ ቆልዑት ኣለውኒ። ሕጂ ታሽዓይ ካብ፣ ስምዒ እስከ። ዋ። እውይ፣ ኣነ ኣታ ሲንግል ዶ በልካንን? ኣቲ ክነግረኪ ዶ? ኣነ ምስ ሓዳረይ ንእሽትለይ ተጓራፊጠ ነይረ። ብጣዕሚ ዘፍቅራ፣ ብህይወት ክሓልፈላ ዝደሊ በዓልቲ ቤት ኣላትኒ። እውይ፣ እውይ፣ ኣታ በርሀ እሞ ኣነ ኸ እንታይ ይኹን? ዋ፣ እንታይ ፈሊጠ እሞ ኣነ? እውይ፣ ኣታ በርሀ ዓይነይ እሞ። እውይ። ስምዕኒ፣ ድሕሪ ሕጂ ኸማን ርክብ ከም ዘለና ኣነ ንስኽን ከይትዛረቢ፣ ሕራይ ዶ? እሞ ቆልዓ ኸ እንታይ ይኹን? ዋ፣ እንታይ ፈሊጠ እሞ ናይ ቆልዓ ኣነ? ቆልዓ ደኣ ኣነ ድየ ድወልዶ? እውይ፣ ኣነ። ዋ፣ ተማወትሉ፣ ተማወትሉ ማዕረይ። ናበይ ተማወተሉ? ዋ፣ እንድዒ፣ ተማወትሉ። ዋ፣ ዘረባ ኣይትግበርለይ ንዓይ። ዋ። እውይ፣ ኣታ በርሀ፣ ንስኻ ዲኻ? ኣነ፣ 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 ሕጂ ክነግረኪ። ስምዕኒ። እዚ ዘረባ እዚ ከያዳይ ስለ ዝኾነ ዕገትዮ ኢኺ፣ ተረዲእክኒ ኣለኺ? ኣነን ንስኽን ወላ ሓደ ርክብ የብልናን። ወዲኤ፣ ወዲኤ ማዕረይ። እሞ እንታይ ደኣ ክገብር እየ ኣነ ኸ? ኖ፣ ኖ፣ ወላ ንሓደ ደፍቅረኪ ወዲ ገለ እንዶ ኣድግምሉ ወዲ ካይበልዮ፣ እንታይ ጽገም ኣሎ? ኣታ በርሀ ዓይነይ ንዓኻ እንድየ ደፍቅር እሞ ኣነ። ኖ፣ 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 ኣነስ በዓልቲ ቤት ኣላትኒ፣ እንታይ እሞ ክገብረኪ? እንታይ ክገብረኪ? እንታይ ክገብረኪ? እስኪ እንታይ ክገብረኪ? እውይ፣ ኣነ መርድእ። እውይ፣ ሓድሽ መርድእ። ስምዒ፣ ኣይትብከይ። ተረዲኽኒ? ሽግር ከኣ ሓላፋይ። ተረዲኽኒ ኣለኺ? ርግእ ኢልኪ ሽግራትኪ ባዕልኺ ክትፈትሕዮም ፈትኒ። ናበይ እሞ ክፈትሖም? ኩሉ እኮ እዩ ተፈቲሑኒ ህይወተይ። ሶሪ፣ ሶሪ፣ ንዓይ ኣይተጨንቕኒ። ኣነ ንስኽን ርክብ የብልናን። ዘረባ ከያዳዩ። ዕገትዮ እቲ ዘረባ። ከይመልቆኪ እየ ድብለኪ ዘለኹ። ኣነ። ኖ። ብዙሕ ኣይትሸገሪ። ሽግር ሓላፋይ፣ ተረዲኽኒ ኣለኺ? ንድኾነ ኾነኪ፣ ንድኾነ ኾነኪ እዩ። ንድኾነ ኾነኪ። እውይ፣ ኣነ እዚኣ እንታይ እየ ክገብራ? ዋ፣ ንዓይ ኣይተጨንቕኒ፣ ሕጂ ስራሕ ኣለኒ፣ በጃኺ ኢለኪ፣ ኣይተጨንቕኒ። እውይ፣ ኣታ እንታይ እየ ክገብር? ኣወዳት ሕደጉ እያ፣ ሕደጉ ማለት ዝገበርኩም ጌርኩም ስድሓረ ሽሙ ከባድ እያ። እዚኣስ ተንገድፋ፣ ተንገድፋ። ብምቕፃል ዝሓውና እንታይ ኢሎም፣ እዞም ኣቦና ኣባ እንታይ ኢሎም፣ ናይ 5 ደቂቃ ገለ መለስ ንዓይ ፋራ ጌርክን። ቆልዓ ኣብቲ 5 ደቂቃ እዩ ዝፍጠር። ዓብዪ ህይወት ዘለዎ ዝኣክል ቆልዓ ኣብታ 5 ደቂቃ ኣብኣ እዩ ተፈጢሩ። ስለዚ ተባሂልኩም ተዘይኮይኑ። ንኡሰይ፣ ሓንጎልናን ድቃስን እንታይ ዘራኽብ ኣለዎ ኢልካ ሓሲብካ ትፈልጥ ዶ? ክንድቅስ ከለናስ ብኸመይ ንሓንጎልና ብጠቕሞ? Let me explain። ቅድሚኡ ግን ኩላትኩም ሸር ትብሉ ዘለኹም፣ ሰፖርት ትገብሩ ዘለኹም ኣብ ዩቲዩብ ይኹን ኣብ ፌስቡክ ኣዝየ ደመስግን። Let's get to work። እምበኣር ሊምፋቲክ ሲስተም ዝበሃል ኣለና። እሱ ናይ ሓንጎልና ናይ ምጽራይ ስርዓት እዩ። እዚ ክንድቅስ ከለና ጥራሕ እዩ ዝሰርሕ። ኩሉ ክፋል ናይ ኣካላትና ናይ ምጽራይ ስርዓት ወይ ድማ ሊምፋቲክ ሲስተም ዝበሃል ኣለዎ። ሓንጎልና ግን ናይ ሰሪብራል ሊምፋቲክ ሲስተም ዝበሃል ወይ ከዓ ናይ ሰሪብራል ፍሉይድ ዝበሃል እዩ ዝሰርሕ። እዚ መዓስ ዝሰርሕ ምስለኩም? ምስ ደቀስና፣ ዲፕ ስሊፕ ምስ በጻሕና። ሕጂ ድቃስና ቅድሚ ሕጂ እንታይ ዓይነት ኣሎ ነጊረኩም ነይረ። ሕጂ ክትድቅስ ከለኻ ናይ ሓንጎልካ ዋህዮታት ንእሽተይ ይጸቡ፣ ይንእሱ ብዓቐኖም። ሕጂ እንታይ ይገብሩ? እዚ ፍሉይድ እዚ ብኡ ንኽሓልፍ ዕድል ይፈጥሩሉ እሞ ፕሮቲን ይኹኑ ቶክሲንን ይኹኑ ንናትካ ኣተሓሳስባ ወይ ከዓ ኮግኒቲቭ ዓቕምኻ ደሕፅሩ ዝነበሩ ክእለዩ ይሕግዘካ። ድቃስካ እንተ ደኣ ሓፂሩ፣ ኣደቃቕሳኻ እንድሕር ተባላሽዩ፣ ደኣክል ሰዓት እንድሕር ደይድቅስ ኮንካ፣ እዚ ብትኽክል ከይትሓስብ፣ ቀልጢፉ ሓንጎልካ ከይፅገን፣ ቁጥዕ ናይ ኣእምሮ ንኽህልወካ ወይ ከዓ ኣራግ ንኽትከውን ይሕግዘካ። እንተ ደኣ ሓጋዚ ኮይኑ ረኺብኩሞ፣ ፕሊዝ ሸር። ኣሕዋተይ፣ እናደቀስና፣ እናደቀስና፣ እሺ፣ ዕረፍቲ ከምታ ትሰርሕዋ ዕረፍቲ ኣድለይት እያ። ለጥ፣ እሺ። እሺ ኣሕዋት፣ እስካብ ንምቕፃል ድማ ናዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝሬዙ ንጀምር። ንሳ እውን ብሰላም እነይ ተይበለት፣ ሓማተይ ተይበለት ትውለድ። ማርያም ይፀባየን፣ ማርያም ይፀባየን ድላኻቶ። ማርያም ናፀባ፣ ማርያም ይፀባየን፣ ማርያም ይፀባየን ድልያኻ ዝባ። ሸውዓ እዚ ቪድዮ ከም ዝረኣናዮ እዩ ማለት እዚ እንታይ እዩ ኢልኩም ከይትደናገፁ። መርዓ ድዩ፣ ሽምግልና ድዩ፣ በርዝደይ ድዩ ገለ ኢልኩም ከይጨናነቁ ኣሕዋተይ። እዚኣ ገዓት ትበሃል እዛ ፕሮግራም እዚኣ። ገዓት እንታይ እዩ? እታ ዝጠነሰት ቅድሚ ምውላዳ ዘሎ ግዜ፣ ቅድሚ ምውላዳ በቃ እቲ ከብዲ ምስ ጠነሰ ሽዑ ዝግበር እዩ። ገዓት ንዓ ገዓተት ገለ መለ ትውዕል ማለት እዩ። ሽዶ ሓዳሽ ፕሮግራም። ተጋሩ ከዓ ፀጊቦም ኣለዉ። ሕጂ ንኣሕዋትና ሃርምዎም ኣለዉ እንታባት ኢሎሞ። እንታይ ኮይኖም? እንድዒ። መን እዩ ሕዚ ወቃዒ፣ መን እዩ ተወቃዒ? እቲ ኤርትራዊ ተወቃዒ ክኸውን ኣሎ፣ እቲ ትግራዋይ ከዓኒ ሃራሚ ክኸውን ኣሎ ኢሎሞ። ብሃመይ ፈሊጥኻ? ዋ፣ ተፈሊጡስ ኣዋፀሎም ገለ እኳ እዩ ነይሩ። ይሰማዕኻ እንዲኻ? ኣይነበርኩ፣ ይሰማዕኩዮ። ኣንታ እዚ ህዝቢ ዝዋፅእ ተልካ ምውፃእ ጥራይ ትፈልጥ። ኣብዚ እንዳባት ትበሃል፣ እንዳባት። ሰሚዓ ትፈልጥ? እዎ፣ እንድዒ። እዎ፣ ሚላ ዓርከይ። ካብኡ ኸ? ደሓን ኤርትራ እንዳኣትዮም ከማ ክንገብሮም ኢና ንሕና። ፀገም የለን። እሺ ጌች፣ ፕሬዚዳንት ኢሳያስ ኣብ ሰሙን እዚ ዝገበሮ ቃለ መሕተት ነይሩ እሞ ከመይ ረኺብካዮ? እንታይ መስለክ ሜሉ፣ ናይ ፕሬዚደንት ኢሳያስ ቃለ መሕተት ሓደ ሓደ ግዜ ንፕሬዚደንት ኢሳያስ ኣታ እናበልኩ ኣድሬስ ክገብሮ ከለኹስ ዝዳፈር ዘለኹ ይመስለኒ። ኣይ ቲንክ ወዲ 80 ዓመት ግዛዕ ዝኾኑ ኣባሓጎኻ ስራሕ ኮይኑ እኳ ክዝንጥሎም ከለኻስ ይደፍር ዶ ይህሉ ግዛዕ። ሕዚ ወላዲኻሲ ኣባሓጎይ ዝኣክል ሰብኣይ ልምዲ ኮይኑካ መራሒ ኣቱም ስለ ዘይበሃል እዩ እምበር፣ ከይረግመካ እውን ትፈርሕ ኢኻ። ማለት ናይ ፈጣሪ ናይ ኢሳያስ መርገም ይሰምዕ ዶ ይሰምዕ ንካልእ ነገር ኮይኑ፣ መርገም ወላዲ ዝተዘይቀተለ የዕንኒ ስለ ዝበሃል፣ ኢሳያስ ዕንኒ እናበለ ከየዕንኒና ዝብል ስግኣት ኣለኒ። ናይ ኢሳያስ ኢንተርቪው እናሰማዕኹ ሕዚ ሰነፍ፣ ነዳይ፣ ፈራሕ፣ ስሱዕ ግዛዕ ዝብሉ ናይ ትግርኛ ቮካብለሪስ ተዳልዩሎም መፅዩ። ሕዚ ነቶም ደገፍቱ ወይ ኢሳያስ ሓያል ዝመስሎም ናተይ ብፆት እውን ክህልዉ ይኽእሉ እዮም። እናበልዎ እናንሸራሸርዎ ቀንዮም። ደሓር ኢሳያስ ሰነፍ ክብል ከሎ ክሰምዕ ከለኻ ናይ ሓቂ ናይ ግዛዕ ዝበሃል ኣድራሻኡ ጠፍኣካ። ኢሳያስ ኤርትራ ትኣክል ካብ ሳውዝ ኣፍሪቃ ቀፂላ ካልኣይቲ ብኢንዳስትሪ ዝነበረት ከተማ፣ ቅድሚ 70 80 ዓመት ዝተሃነፀት ከተማ፣ ሕዚ ከይድኺ ቅድሚ 80 ዓመት ኣስመራ ዝፈልጣ ሰብ ተመሊሱ ተዝኸይድ ተን ካፈን ተን ባራት ኩለን ኣብኣ ኣለዋ። ተፅርግያ ሰኔን ብዙ ዝተቐየረ ነገር የብሉን። ሕዚ ቃል ኪዳን ምስ ድኽነት ቃል ኪዳን እንተዘይኣሲርካ ኣብ 30 ገለን ዓመት ሓንቲ ፅርግያ እኳ ምስራሕ ኣይኣበካን። ኢሳያስ ሰነፍ ክብል ከሎ ሜታፎሪካል እዩ ዝመስለካ፣ ሓቂ ይመስለካ። ደሓር ብዙሕ ውቃበ ዘለዎም መራሕቲ ኣለዉ መስለኒ። ገሊኡ ብልጭልጭ ዝፈቱ መራሒ ይህሉ፣ ገሊኡ ናይ ፀይቂ ቪድዮ እናረኣየ ዝውዕል መራሒ ይህሉ። ናብ ዝርዝር ክኣቱ ኣይደልን። ገሊኡ ከዓ ከም ኢሳያስ ዝበለ ውቃብኡ ልምዓት ዘይፍተወሉ፣ ውቃብኡ ልምዓት፣ ዕብየት ግዛዕ ዝበሃል ዘይፍተወሉ፣ ምስ ድኽነት ዝቆረበ ዝመስለካ መራሒ እውን ትረክብ ከም ኢሳያስ ዓይነት። እሺ ኣሕዋት፣ ኣነ ናይዚ ሓውና እዚ ክእለት ባተውህቦ ብጣዕሚ እዩ ዝገርመኒ። ማለት ናይ ኩሎም ኣምፂኡ እዩ ዘምስሎ። ናይ ጌታቸው ኣምፂኡ፣ ብቀዳማይ ናይ ዶክተር ደብረፅዮን፣ ካብኡ ናይ ኢሳያስ፣ ናይ ኩሎም ኣሕዋት፣ ዋላ ናትኩም ክሰርሐልኩም ይኽእል እዩ። ብጣዕሚ ክእለት ዘለዎ እዚ ሓውና ይገርም እዩ። ኬድካ ርኢኻያ ዲኻ? ንመን? ነዲኦም። ኣደ ደቅኻ። እስርቲ እያ ዘላ። እሞ ናብ እስር ቤት ኬድካ ርኢኻያ ዶ? ኣይኮንኩን፣ ምስ መጻእኹዎ ናብዚ እንድያ ተኣሲራ። ናብ ከይዲ ሕራይ። ክሳብ ሕጂ እስር ቤት ኣላ። ሓንቲ መዓልቲ ከኣ ከም ትወጽእ ርግጸኛ እየ። እሞ ንደቅኻ ዝበደለልካ ስርዓት ከመይ ጌርካ ባእሲ የብለይ ኣይበደለንን ትብል? በደል እሞ እቲ ስርዓት ዘይበደለለይ ሕጂ ክሕሱ ይደልን እየ። ነቲ ስርዓት ከመይ ገይረ እሂ በለኒ። ጌጋ ፈጺምና ናይ ሕጊ ስሕተት ስለ ዝገበርና ተቐጺዕና ኣለና። ኣነ ፈጺመ ጌጋ ተኣሲረ ነይረ። ተኣሲረ ነይረ ኣነ። ተረዲእኪ? ክእሰር ከለኹ መድሂን እንድሕር ጌጋ ገይረ ይኣስረኒ። ኣብ ዓለም ሙሉእ እኮ ከምኡ ሕጊ። ኣብዚ ጌጋ ጌርካ ገድፈካ ሰብ ኣሎ ድዩ? የለን። እዚ ሕዚ ኣብ ኤርትራ ኩሉ ተኣሲሩ ዘሎስ ጌጋ ገይሩ ማለት ድዩ? ሕጂ ናይ ፖለቲካን ናትና ንፈላልዮ እሞ፣ እቲ ናይ ፖለቲካ ተረዲእኪ ናቱ ኣክያዶ ኣለዎ እቲ መንግስቲ ኣይኮነን ድዩ? ከሳሲ ውልቀ ሰባት ኣለውኹም ድዮም? ከሰስቲ ማለት ናተይ ሲቪላዊ ጉዳይ እኮ እዩ። ምስ ፖለቲካ ምትሓዝ የብሉን። መንግስቲ ኤርትራ ዘየፍቅዶ ሕጊ ገይረ ኣነ። ስለዚ ፖለቲካ እዩ መንግስቲ እንድሕር ኣይኮነን። ዘየፍቅዶ። ደይደልዮ ሕጊ እምበረይ። ኣብ ኤርትራ ኣብ ሙሉእ ዓለም ዳርጋ ተበልና እውን ከምዚ ዘለና ኣብዚ ዓድና ከይመስለኪ። ስቕ ኢልካ ሰብ መዓልቲ መዓልቲ እንዳሞተ፣ ዳሰንከለ ድኸይድ፣ ዳተቐተለ ድኸይድ ኣይኮነን። ኣብኡ ኣብ ኣስመራ እብለኪ ኣለኹ። ክሳብ ድላይኪ ሰኺርኪ ዋላ ኣብ ማእከል ጽርግያ ተዘርጊሕኪ ሓዲርኪ፣ ከማይ ኢልኪ ባዕልኺ ጸሓይ ምስ ወጸት ኢኺ ትትስኢ። ዝተንክፈኪ የለ፣ ዝሰርቀኪ ዝኸትረኪ የለን። ኣይነበረን ማለት ኣይኮነን። ግን ኣጽርዮሞ እዮም ኩሉ። ጸርዩ፣ ጸፊፍ እዩ። ተረዲእኪ? እቲ ሰብ ከኣ ሕጊ ፈርሕ። ሕጊ ፈርሕ። ተጋነነ ስርቂ ገበን የለን። ተረዲእኪ? ኣብቲ ሲቪላዊ ማሕበራዊ ህይወት ኢና ንዛረብ ዘለና። ተራ ነገር። ኣነ መድሂን ተጋጊኺ ሕጂ ተጋጊኺ ኢሉ ዕሽሽ ኢሉ ዝሓልፈኪ የለን። ኣብ ሕጊ ተቐርቢ፣ ግቡእኺ ትረኽቢ። ኣነ ጌጋ ገይረ ተኣሲረ ነይረ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኣኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።